ሰላም ክቡራት ተዓዘብትና ኣብ ዘለኹምዎ ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹምዎ ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእቶ ግደፍለይ ክቡራት ተዓዘብትና ንሎሚ ድማ ብዛዕባ እቲ ንቅድድም ብሽክለታ ብዝተፈለየ መንገዲ ኣዛናይን ንኽትሪኦ ተሃራፍን ዝገበረ ዝበለፀ ተቐዳዳማይ እዚ ግዜ ብዘተርኒሮ ዝፍለጥ ታዲ ፖጋቻ ኣብቲ ርእሲ ኩሎም ውድድራት ቱር ደ ፍራንስ ዝተጓነፀፎም ዓወታት ኣብ ጅሮ ኣብ ቮልታ ኣብ ክላሲክን ዝረኸቦም ሽልማታት ብንእሽቱ ዝዓተሮም ክብረ ወሰናት ንተዓዘብቲ ዝምስጥ ቅዲ ፀወቱን ካልእን ቀዳማይ ክፋል ናባኹም ከነብሎ ኢና ምክትታልኩም ኣይፈለየኒ ኣብ ውድድር ፅርግያ UCI ደቂ ተባዕትዮ ቁፅሪ 1 ዓለምና እዩ ታዲ ፖጋቻ ዘተርኒሮ 21 መስከረም 1998 ተወሊዱ ብፖግ ይቕፅል ስም ዝፍለጥ ስሎቬንያዊ ፕሮፌሽናል ተቀዳዳማይ ብሽክለታ ኮይኑ ኣብዚ እዋን UCI ወርልድ ቲም UAE ቲም ኢማራት ዝቀዳደም ዘሎ እዩ ደተርኔዶ ንርእሲ ኩሎም ውድድራት ዝኾነ ዙር ፈረንሳ ብዓብላል ብቕዓት ንሰለስተ ዓመታት ቢሒትዎ ዝርከብ ፍጹም ተቀዳዳማይ እዩ ንዙር ፈረንሳ 2020 2021 2024 ካብ መወዳድርቱ ብዝማሓደገ ፍልይ ክዕወተሉ ዝኽኣለ ንዓቐበት ከም ማይ ዝሰትዮ ንኽትሪኦ ተሃራፊ መቐረቱ ክትውለፎ ዝገብር ቅድድም ከርእየና ዝኽኣለ ሜሲ ናይ ቅድድም ብሽክለታ እዩ ንጅሮ 2024 ድማ ዝማሓደገ ናብ 10 ደቂቃ ኣቢሉ ዝተጠግዐ ፍልይ ንኻልኣዩ ኮይኑ ዝተዓወተ ዘንፀፈ መተካእታ ዘይብሉ ይገብሮ ከምኡውን 6 ናይ ሓደ መዓልቲ ናይ ክላሲክ ውድድራት ቱር ፍላንደርስ ሓንቲ ግዜ ሊጅ ባስቶን ሊጅ 2 ግዜ ጅሮ ዲ ሎምባርዲያ ድማ 3 ግዜ ይርከቦ ኣብ ናይ ግዜን ናይ ሓደ መዓልቲ ክላሲክን ግራንድ ቱር ምድያብን ኣብ ትሕቲ ቁፅፅሩ ዘእተወ ንቅድድም ብሽክለታ ካልእ መልክዕ ዘተሓዘ ፖጋቻ ምስ ከም በዓል ኤድ መርክስ በርናን ሂኖትን ዝኣምሰሉ ኣፈ ታሪኻውያን ተቀዳዳሚ ብሽክለታ ከም ሓደ ካብቶም ዝዓበዩ ናይ ተቀዳዳማይ ብምዃን ብሉፅነቱን ዓለም ዘመስከረ እዩ ታዲ ፖጋቻ ንዓብ ሓውቲላን ተኸቲሉ ወዲ 9 ዓመት ከሎ ናብ ክለብ ሮግ ሊቢናን ተፀንቢሩ ኣብ ዓመተ 2011 ኣቓልቦ ተዓወት መዳልያ ቻምፒዮን ዓለም ፅርግያ ኣንድሬው ሃውትማን ስሒቦ ሃብቱማን ካብ 2021 ጀሚሩ ኣሰልጣኒ ናይ ሃገራዊት ጋንታ ብሽክለታ ስሎቬንያ ሓላፍነት ምምራፅ ተፃወቲ ሃገራዊት ጋንታ ኣብ ዝነበረሉ እዩ ንፖጋቻ ከድንቕ ጀሚሩ ሃውትማን ንፖጋቻ 100 ሜትሮ ድሒሩ ካብ ዓባይ ጉጅለ ኣዝዮም ዓበይቲ ተቀዳደምቲ ዝሓዘት ኣብ ንእስነቱ ክስዕብ ይርኦ ነይራ ፖጋቻ ናብቶም ዝዓበዩ ተቀዳደምቲ ንምስጋር ይቃለስ ከም ዘሎ ብምሕሳብ ንኣዳለውቲ ውድድር ንፖጋቻ ገለ ሓገዝ ክገብርሉ ከም ዘለዎም ነገሮም እቶም ኣዳለውቲ እቲ ንእሽቶ ተቀዳዳማይ ብሓቂ ነታ ዝሃድና ዝነበረ ጉጅለ ከርክባ ከም ዝቐረበ ገሊፆም ብድሕሪኡ ሃውትማን ንፖጋቻ ከም ትሕቲ 23 ዓመት ተቀዳዳማይ ምስ ጋንታ ሮግ ሊቢናን ኣንቢርዎ ቅድሚ ናብ UAE ቲም ኢሚሬትስ ከም ዳይሬክተር ስፖርት ምፅምባሩ ድሕሪ ፖጋቻ ናብታ ጋንታ ምፅምባሩ ፖጋቻ ካብ ዓመተ ስፖርት 2019 ጀሚሩ ናብ UAE ቲም ኢሚሬትስ ተፀንቢሩ እዚ ውዕል ቅድሚ ፖጋቻ ዝተዓወተሉ ዙር ኣብ ዩናር 2018 ዝተገብረ እዩ ንፈለማ ግዜ ምስታ ጋንታ ኣብ ቱር ዳውን ኣንደር ዝተሳተፈ ኮይኑ ብሓፈሻ መበል 13 ደረጃ ሒዙ ቀፂሉ ድማ ንቮልታ ኦኦ ኣልጋርቭ ብምዕዋት ኣብ ካልኣይ መድረኽ ድሕሪ ምዕዋት መሪሕነት ውድድር ሒዙ ኣብ ዑደት ሃገረ ባስክ እውን 6ይ ደረጃ ሒዙ ኣብ ግንቦት 2019 ኣብ ዙር ካሊፎርኒያ ተዓዊቱ ኣብ መድረኽ ውድድር UCI ወርልድ ቱር ዝተዓወተ ዝነኣሰ ተቀዳዳማይ ኮይኑ ኣብ መድረኽ ንግስቲ እምባ ቫልዲ ኣብ 6ይ መድረኽ ድሕሪ ምዕዋቱ መሪሕነት ውድድር ሒዙ ኣብ ወርሒ ሰነ ፖጋቻ ንማቲጅ ሞሆሪች ብ29 ካልእ ድሕሪ ምብላፁ ናይ ግዜ ናይ ውልቂ ቻምፒዮን ሃገሩ ስሎቬንያ ኮይኑ ኣብ ወርሒ ነሓሰ ፖጋቻ ኣብ ዝርዝር ተፃወቲ UAE ቲም ኢሚሬትስ ኣብ ቮልታ ስፓኛ ንክፃወት ተመሪፁ ፈለማ ግዜ ኣብ ግራንድ ቱር ተሳቲፉ ኣብ ቀዳማይ ሰሙን ሓያል ብቕዓት ብምዝጋብ ኣብ GC ጀነራል ክላሲፊኬሽን ምስ ቀዳሞት 10 ክስራዕ ክኢሉ ቀፂሉ ብሓያል ዝናብ ዝተሓወሰ መድረኽ ኣብ ኮርቲያስ ዲ ኣንካፕ ዝተዛዘመ መድረኽ ቀዳማይ ኮይኑ ብምውፃእ ንመጀመርታ ግዜ ኣብ ግራንድ ቱር ናይ መድረኽ ዓወት ተገናፂፉ በዚ ዓወት ኣቢሉ ኣብ GC ምስ ቀዳሞት 5 ክስራዕ ክኢሉ ኣብ መበል 13 መድረኽ ፖጋቻ ንፕሪሞዝ ሮግሊች እግሩ ብምሓዝ በይኖም ተፈልዮም ንቅድሚት ከይዶም ኣብ መወዳእታ ፖጋቻ ካልኣይ ናይ መድረኽ ዓወት ብምዝጋብ ኣብ GC ሳልሳይ ደረጃ ሒዙ ኣብ መበል 18 መድረኽ ፖጋቻ ግዜ ብምጥፋእ ኣብ GC ናብ 5ይ ተርታ ወሪዱ ኣብ ቅድሚ ናይ መወዳእታ መድረኽ ዳርጋ 40 ኪሎ ሜትር ዝነውሓት ንበይኑ ብምፍንጫል መጥቃዕቲ ብምክያድ ሳልሳይ ናይ መድረኽ ዓወት ብምዝጋብ ንዝተረፉ ተቀዳደምቲ ብልዕሊ 1 ደቂቕን ፈርቓን ጋብ ኣንፂፍሎም እዚ ዓወት ድማ ኣብ GC ሳልሳይ ብምዃን ኣብ ፔዲየም ብምድያብ ንቮልታ ስፓኛ ዛዚሙ ንናይ መንእሰያት ትወሃብ ማልያ ግን ተዓዊቱላ ዓመተ ስፖርት 2020 ኣብ 2020 ፖግ ንኻልኣይ ዓመት ተኸታታሊ ውድድር ሃገራዊ ቻምፒዮን ስሎቬንያ ናይ ግዜ ታይም ትርያል ተዓዊቱ ቅድሚ ዝዓመተ ስፖርት ምጅማሩ ዘተርኔሮ ኣብ ቱር ዱ ፍራንስ ንፈለማ ግዜ ከም ዝፃወት ኣፍሊጡ ኣብኡ ድማ ንፋቢ ኣሩ ከም ዝሰርሓሉ መደብ ከም ዝነበረ ፍሊጡ ኣብዚ ዓመተ ስፖርት ንፈለማ ግዜ ኣብ ቮልታ ኣላ ኮሙኒያ ቫሌንሺያ ተሳቲፉ ኣብዚ ውድድር ንዓወት ኢሉ ኣብ ዝኸደሉ እዋን 2 መድረኻት ተዓዊቱ ኣብቲ ዝተሓፅረ ዙር ኢማራትስ ዓረብ ኣብ 5ይ መድረኽ ተዓዊቱ ኣብ ጀበል ሓፊት ኣብ ዝተዛዘመሉ ኣብ GC ድማ ድሕሪ ኣዳምያተስ ካልኣይ ደረጃ ሒዙ ኣብ ወርሒ መጋቢት ውድድራት ቅድድም ብሽክለታ ካብቶም ብሰንኪ ለበዳ ኮቪድ-19 ዝተናውሑ እዮም ነይሮም
እዚ ዓመተ ስፖርት ዳግማይ ምስ ተጀመረ ኣብ ክራይቴሪየም ዶፊና ብሓፈሻ 4ይ ደረጃ ሒዙ ኣብ ሃገራዊ ቻምፒዮን ስሎቬንያ ኣብ ውድድር ጽርግያ ድሕሪ ፕሪሞዝ ሮግሊች 2ይ ደረጃ ሒዙ ውድድሩ ዛዚሙ ኣብ ናይ ግዜ ናይ ውልቂ ክሮኖሜተር ግን ንናይ ዓመት ክብሩ ብምዕቃብ ተዓዊቱሉ ኣብ ዙር ፈረንሳ ፖጋቻ ኣብ 4ይ መድረኽ ድሕሪ ሮግሊች 2ይ ደረጃ ድሕሪ መሓዙ ካብቲ ናይ መጀመርታ መርሐ ጋንትኡ ዝነበረ ኣሩ ዝሓሸ ቅዲ ከም ዘለዎ ቀልጢፉ ኣርእዩ እዚ መድረኽ ድማ ኣብ ልዕሊ ዓቐብ ኦሪሰስ መርለት ዛዚሙ ይኹን እምበር ኣብ 7ይ መድረኽ ዳርጋ ንሓንቲ ደቂቕን ፈርቓን ከሲሩ እዚ ድማ ብመስቀላዊ ንፋስ ተጸልወዩ ነይሩ ንጽባሒቱ ንኮነል ፐርሶይድ ምስ ኣጥቅዐ ግዜ ንድሕሪት ክምለስ ጀመረ ካብቶም ዝተረፉ ተቐዳደምቲ ድማ 38 ካልእ ተመሊሱ ኣሩ ኣብ 9ይ መድረኽ ድሕሪ ምስሓቡ ፖጋቻ ንኢጋን በርናልን ሮግሊችን ከምኡውን ነቲ 80 ኪሎ ሜትር 50 ማይል ዝዘውሮ ማርክ ሄርች ብምብዳእ ንላሩስ መድረኽ ተዓዊቱ እዚ ድማ ንፈለማ እዋን ኣብ ቱር ደ ፍራንስ ናይ መድረኽ ዓወታ መዝጊቡ ኣብቲ ኣብ ልዕሊ ቁልቁል ዝኣፋ ዓቐብ ፕሪምየር ዝዛዘመ መድረኽ 13 ምስ ሮግሊች ዝጸንሐ እንኮ ተቐዳዳማይ ኮይኑ ብሓፈሻ 44 ካልእ ድሒሩ ናብ 2ይ ደረጃ ደይቡ ኣብ መስመር ምድብ መንእሰያት ተቐዳደምቲ እውን መሪሕነት ሒዙ ድሕሪ 2 መዓልቲ ድማ ሮግሊች ኣብ ላዕለዋይ ደረጃ ኮል ዲ ግራንድ ኮሎቢየር ብምስዓር 2ይ ናይ መድረኽ ዓወት ብምዝጋብ ልዕሊ ትጽቢት ደሚቑ ኣብ መጀመርታ ሳልሳይ ሰሙን ፖጋቻ ካብ ፕሪሞዝ ሮግሊች ብ40 ካልእ ድሒሩ ኣብ ጂስ ኣብ 2ይ ደረጃ ተሰሪዑ ኣብ መድረኽ 17 ኣብ ላዕሊ ኮልዴላ ሎዜ ዝተዛዘመት ንግስቲ መድረኽ ንሮግሊች ክስዕቦ ተቓሊሱ ኣብ መወዳእታ ድማ 17 ካልእቲ ግዜ ኸሲሩ ቅድሚታ ናይ መወዳእታ መድረኽ 36.2 ኪሎ ሜትር ዝንውሓታ ናይ ግዜ ናይ ክሮኖሜተር ቅድድም ፖጋቻ ኣብ 2ይ ደረጃ ብምዃን ብ57 ካልእቲ ካብ መራሕቲ ውድድር ፕሪሞዝ ሮግሊች ተበሊጹ ነይሩ ፖጋቻ ውድድር ኣብ ዝጀመረሉ ኣብተን ናይ መጀመርታ ኪሎ ሜትራት ኣብ ልዕሊ ሮግሊች ናይ 13 ካልእቲ ብምቕዳም ነቲ ተነፂፉ ዝነበረ ካልእታት ከጉልሎ ከም ዝኽእል ዘእንፍትዩ ነይሩ ኣብ ማእከል ውድድር ድማ ካልእታቱ ብ36 ብምጉዳሉ ካብ ሮግሊች ብ21 ካልእት ጥራሕ ክፍለ ክኢሉ ኣብ ማእከል ውድድር እንዳኸደ ከሎ ፖጋቻ በብቁርብ ኣብ ዓቐብ ብዙሕ ግዜ ክንጽፈሉ ክኢሉ መድረኽ ንኹዳ 4 ኪሎ ሜትር ኣብ ዝተረፈሉ ኣብ መወዳእታ ሳልሳይ ናይ መድረኽ ዓወት ተጋናፂፉ ንብጫ ማልያ ድማ በዛ ቅድሚ ናይ መወዳእታ መድረኽ ንፕሪሞ ሮግሊች ብኣስታት 2 ደቂቕ ብምቕዳሙ ናይ 59 ካልእት መሪሕነት ኣንፂፉ ተዓዊቱሉ ንጽባሒቱ ኣብ ፔሎቶን ብሰላም ብምዛሙ ዕዉት ዙር ፈረንሳ ብምዃን ዓለም ዘይተጸበየ ንጉስ ዙር ፈረንሳ ኮይኑ ናይ መጀመርያ ስሎቬንያዊ ተዓዋቲ ናይቲ ውድድር ኮይኑ ኣብ መበል 21 ዓመት ዕድሚ እውን ካልኣይ ዝነኣሰ ተዓዋቲ ዙር ኮይኑ ድሕሪ ሄንሪ ኮርነት ኣብ 1904 ኣብ መበል 19 ዓመት ዕድሚኡ ንዙር ፈረንሳ ዝተዓወተሉ ቅድሚ ሕጂ 3 ማልያታት ኣብ ቱር ደ ፍራንስ ዝዓተረ ተቐዳዳሚ ኤድ መርከስ ኣብ 1992 እዩ ኣብ ናይ መጀመርታ ተሳትፉ መበል 12 ተቐዳዳማይ ዙር ፈረንሳ ተዓዊቱ ድሕሪ 1983 ድማ ናይ መጀመርታ እዩ ድሕሪ ዙር ፖጋቻ ኣብ ናይ ደቂ ተባዕትዮ ናይ ጽርግያ ውድድር ቻምፒዮን ዓለም ተሳቲፉ ኣብኡ ድማ ሓጋዚ ሮግሊች ኮይኑ ይኣትዩ ኣብ መወዳእታ ድማ ኣብ 6ይ ደረጃ ዛዚሙ ድሕሪ 3 መዓልቲ ኣብ ላ ፍሎሽ ዋሎን ተሳቲፉ 9ይ ደረጃ ሒዙ ውድድሩ ዛዚሙ ንዓመተ ስፖርት ኣብ ሌጅ ባስቶን ሌጅ ዛዚሙ ፈለማ ኣብ 4ይ ደረጃ ዛዚሙ ድሕሪ ምውራድ ጁልያን ኣላፊሊፕ ናብ 3ይ ደረጃ ብምድያብ ወርቃዊ ዓመተ ስፖርት ኣሕሊፉ ዓመተ ስፖርት 2021 ንዓመተ ስፖርት 2021 ታዲ ፖጋቻ ኣብ ዙር ኢማራትስ ዓረብ ትሬኖ ኣድራቲኮ ሌጅ ባስቶን ሌጅ ነፈለማ እዋን ኣብ ሓወልቲ ከምኡውን ኣብ ዙር ስሎቬንያ ብምዕዋት ጀሚሩ ዘተርኔዶ ታዲ ፖጋቻ ምስ ፕሪሞዝ ሮግሊች ግራይን ቶማስ ሪቻርድ ካራፓስ ኮይኑ ንውድድር ዙር ፈረንሳ 2021 ሓደ ካብቶም ቅድሚ ውድድር ተፈተውቲ ኮይኑ ጀሚሩ ኣብ ቀዳማይ መድረኽ ምስታ ጉጅለ ካብቲ ዓዋቲ መድረኽ ጁልያን ኣላፊሊፕ 8 ካልእ ድሒሩ ዛዚሙ ኣብ ምድብ ጻዕዳ ማልያ መሪሕነት ሒዙ ፖጋቻ ኣብ ናይ ግዜ ናይ ውልቂ ክሮኖሜተር ተዓዋቲ 5ይ መድረኽ ብምዃን ነቲ 2ይ ደረጃ ዝሓዘ ስቲፋን ክሩንግ ብ18 ካልእት ብምቕዳም ኣብ ልዕሊ ናይ ጂስ ቀንዲ መወዳድርቱ ገፊሕ ጋብ ኣንፂፉ ኣብ 8ይ መድረኽ ድማ ኣጥቂዑ ብምውፃእ ናይ 6 ደቂቕ ፍልልያ አንጽፍሎም ኣብ ልዕለቶም ብብጫ ማልያ ክወዳደሩ ተሓሲቦም ዝነበሩ ናይ 4 ደቂቕን ፈርቓን ጋብ ብምንጻፍ መሪሕነት ብጫ ማልያ ሒዙ ፖጋቻ ኣብ 9ይ መድረኽ ንጂሲ ዓብ ፍልልያ አንጽፍሎም ካብ መዛዘመ 4 ኪሎ ሜትር ርሒቑ ኣብ ዝነበረ ናይ መወዳእታ ዓቐብ ብካራፓዝ ዝተፈጸመ መጥቃዕቲ ምላሽ ብምሃብ ኣብ ቀንዲ ምድብ ንዝነበሩ መወዳድርቲ ኣውዲቑ ልዕሊ 2 ደቂቕ ንኻልኣይ ደረጃ ዝሓዘ ቤን ኦክነር ብምንጻፍ ዕውት 9ይ መድረኽ ኮይኑ ኖቶም ነዚ ውድድር ክዕወትሉ ዝኽእሉ እዮም ዝተባሃሉ ናይ ጂሲ መወዳድርቱ ብኽምልስዎ ዘጸግሞም ደቃይቕ ብምቕዳም መሪሕነቱ ኣደሊሉ ድሕሪ ድርብ ምድያብ ማውንት ቮንቴክ ዘጠቓለለ መድረኽ 11 ንፖጋቻ ኣብ ውድድር ብጫ ማልያ ዝቐረቡ ሮበርት እራን ጆናስ ቪንገጋርድ ካራፓስ ኮይኖም ኩሎም ግን ልዕሊ 5 ደቂቕ ተነፂፉሎም ስለ ዝነበረ ንኹሉ ኣማሊሶም ብጫ ማልያ ክምንጥልዎ ዘሎ ተኽእሎ ጸቢብ ነይሩ ፖጋቻ ኣብ ናይ መወዳእታ ምድያብ ቬንቴክስ ብቪንገጋርድ ናይ ውሑድ ግዜ ተነፂፉሉ ነይሩ ቅድሚ ኣብ ምውራድ ቁልቁለት ምስ ካራፓዝን ኡራንን ኮይኑ ምጽምባሩ ፖጋቻ ኣብ መበል 17 18 ናይ መድረኽ ዓወታ 3 ተጓናጸፈ
መሪሕነቱ ኣደልዩን ብጫ ማልያ ንኻልኣይ ዓመት ንምውናን ድማ ተቃሪቡ ንኻልኣይ ኮይኑ ዝስዕቦ ዝነበረ ዮናስ ቪንገጋር ናይ 5 ደቂቕን 45 ካልኢትን ብምንጻፍ ኣብ ብጫ ማልያ ቅድሚ ሕጂ ዘይተበጽሐ ፍልልይ ኣንጺፉ ኣብ ቅድሚ መወዳእታ መድረኽ መበል 20 መድረኽ ኣብ መንጎ ሊቨርኖን ሰንቲ ኤልሜኖን ዝተኻየደ ናይ ግዜ ናይ ውልቂ ናይ ክሮኖሜተር ቪንገጋር ኣብ ልዕሊ ፖጋቻ ናይ ፍርቂ ደቂቕ ጋብ ሆላንድ ተንጸፈ ፖጋቻ ግን ናብ ናይ መወዳእታ መድረኽ ኣብ ፓሪስ ትዛዘም ቻምፒዮን ምዃኑ ብምርጋጽ ኣብ ልዕሊ ቪንገጋር ናይ ልዕሊ 5 ደቂቕ ፍልልይ ኣንጺፉ እዩ ክኣቱ ፖጋቻ ቻምፒዮን ዙር ፈረንሳ ኮይኑ ኣብ ቱር ደ ፍራንስ ተኸታታሊ ዓወት ዘመዝገበ ዝነኣሰ ተቐዳዳማይ ብሽክለታ ብምዃን ክብረ ወሰን ሒዙ ንኻልኣይ ዓመት እውን ኣከታቲሉ 3 ዝተፈላለያ ማልያታት ብጫ ነጠብጣብ ናይ ዓቐበት ጻዕዳ ናይ መንእሰያት ብምሓዝ ክብሪ ኣጽሒፉ ንዙር ፈረንሳ ድማ ጠቕሊሉ ተቐጻጺርዎ መሳጢ ዝኾነ ምርኢት እዩ ዘርእየካ ብፍላይ ስካቶ ገይሩ ክወፅእ ከሎ ንኩሎም ተቐዳደምቲ ከም ቆፅሎ እንዳርገፈ እዩ ዓብ ንክትመልሶ ፀጋም ንፍልያ ዘንፅፈሎ ብንእሽትኡ ንዙር ፈረንሳ ዝባሓተ ተቐዳዳማይ ብምዃን ዓለም ኣዛሪቡ ዘተርኔዶ ብዘርእዮ ፍሉይ ናይ ዓቐብ ምሕኻር ዓቕሚ ፍሉይ ክእለት ዘይፅንቀቕ ሓይሊ ብዘርእዮ ዓብላልነት መራኸቢ ብዙሃን ብዛዕባ ዶፒን ናይ ሓይሊ መድሃኒት ቃል ከምልቐ ተሰሚዐ ፖጊ ብዛዕባ ዝምስተሓተተ ብርግፅ ኣይሕርቐኒ ታሪክ ቅድድም ብሽክለታ ሕማቕ ስለ ዝነበረ እዚ ሕቶ እንተመፀ ይፅበየ እዞም ኩሎም ሕቶታት ከም ዘለዉ ይርድኡን እዮም ጆናታን ቫውተርስ ዝተባሃለ ዳይሬክተር ስፖርት ናይ ሓንቲ ካፕተን ምስ ፖጋቻ ዝዋዳደሩ ተቐዳደምቲ ጅስ ዝነበራ ጋንታታት ኢኤፍ ኤዱኬሽን ኢዝ ፖስት ፖጋቻ ኣብ ሻሙናይ መድረኽ ብኸመይ ክሳብ ክንዲ ዝዕውት ክኸውን ከም ዝኽኣለ መብርሂ ኣቕሪቡ ንሱ ክገልጾ ከሎ እቶም ማንታ ረቋሒታት ዘይባህርያዊ ኩነታት ኣየርን ህውከትን ዘይተቆጻጸረ ዳይናሚክስ ውድድር ተራ ከም ዝነበረ ገሊጹ ብዘይካዚ ኣብ ዝሓለፈ ዓመታት መብዛሕትኡ ግዜ ንዝኾነን ዓወት ሓደጋ ተባሂሉ ዝሕሰብ ተቐዳዳማይ መጥቃዕቲ ዝሕዝ ዓብለልቲ ጋንታታት ነይረን እየን ጋንታ ኢኔርስ ጃምቦ ቪዝማ ወይ ሙቪስታር ኣብ ዙር 2021 ጋንታታት ኢኔርስን ጃምቦን ክልቲአን ኣብ ቀዳማይ ሰሙን ሓደጋታት ተሳቅየን ስለ ዝነበራ ሙቪስታር ከምቲ ኣብ ዝሓለፈ ዓመታት ዝነበሩ ሓያል ኣይነበረትን ከምኡ ስለ ዝኾነ ፖጋቻ ኣብ መወዳእታ መድረኽ መጥቃዕቲ ኣብ ዝጅምረሉ እዋን ንዕኡ ኣብ ትሕቲ ቁፅር ዘእትዋ ጋንታታት ውሕዳት እየን ነይረን ብምባል ፖጋቻ ልዕሊ ዓቕሚ ጋንታታት ከም ዝኾነ ኣረዲዩ ድሕሪ ዙር ፈረንሳ ፖጋቻ ኣብ ውድድር ኦሎምፒክ ኣብ ዝተኻየደ ውድድር ፅርግያ ደቂ ተባዕትዮ ናሓስ መዳልያ ረኺቡ ኣብ መወዳእታ ወርሒ ሓምለ ጋንቱ ዩኤኢ ቲም ኤሚሬትስ ውዕሉ ንሓደ ዓመት ንምንዋሕ ከም ዝተሰማምዐት ክሳብ መወዳእታ 2027 ናብታ ጋንታ ዘፅንሑ ውዕል ፈሪሙ ኣብ ወርሒ መስከረም ኣብ ቶሮንቲኖ ኣብ ዝተኻየደ ቻምፒዮን ፅርግያ ኤውሮጳ ተሳቲፉ ኣብ ውድድር ፅርግያ ብርክት ዝበሉ ፈተናታት ምብላቕ ኣካይዶም ዋላ እንተነበሩ ብፔሌቶን ተዋሒጦም ተረፉ ድሕሪኡ ንመጥቃዕቲ ማቶን ትሬንቶን ስዒቡ ነቶም 10 ተቐዳደምቲ ሃዲሞም ዝነበሩ ንምርካብ ሓያል ቅልስ ገይሮም ካብቶም ሃዲሞም ዝነበሩ ፖጋቻ ንኸየርክቦም ዝተፃወትዎ ሬሞኮ ኢቫኖፖል ሶኒ ኮለብሪያን ኮሶን ፎሬንን ንመወዳድርቶም በሊፆም ዕውታት ብምዃን መዳልያ ተሸሊሞም ኣብ መወዳእታ ናይታ ወርሒ ኣብ ፍላንደርስ ኣብ ዝተኻየደ ቻምፒዮን ዓለም ፅርግያ ፖጋቻ ኣብ ውድድር ፅርግያ መበል 37 ደረጃ ሒዙ ብድሕሪኡ ኣብ ወርሒ ጥቅምቲ ናብ ኢጣልያ ተሰጋጊሩ ኣብቲ ኣብኡ ዝካየድ ናይ ቀውዒ ክላሲክ ክወዳደር ዋላ እኳ ንጁሮ ዴል ኢልሚኒያ ክውድእ ተዘይከኣለ ኣብ ትሬቫለ ቫሬሲያ ግን ጦብላሕታ ፈጢሩ ካብ 120 ኪሎ ሜትር ብነዊሕ ውድድር መጥቃዕቲ ነቲ ውድድር ህያው ገይርዎ ዋላ እኳ ብሰንኪ ምብኣስ ምስ ሓላፊ ናይቲ ውድድር ምስታ ጉጅለ ኣብ ቅፅበታዊ ውድድር ተዓዊቱ 3ይ ደረጃ ሒዙ ኣብ ሚላኖ ቶሪኖ ፖጋቻ ንመብዛሕትኡ ናይታ መዓልቲ ምስቶም ነዚ ውድድር ክዕወትሉ ዝተባሃሉ ተቐዳደምቲ ክኸይድ ክኢሉ ካብቲ ካብ መወዳእታ 65 ኪሎ ሜትር ርሒቑ ኣብ ዝነበረ መስቀላዊ ንፋስ ምብታን ፔሌቶን ከም ኣካል ናይታ መዓልቲ ብኣግኡ ምፍንጫር ዝወሓጠት ናይ ቅድሚት ጉጅለ ኮይኑ ወፂኡ ኣብ ውድድር ድማ ፀኒሑ እቲ ዓወት ክሳብ መዛዘሚ ኪሎ ሜትራት ናይቲ ናይ መወዳእታ ዓቐብ ምስ ኣዳምያተስ ሮግሊችን ክወፅእ ኣይከኣለን ብድሕሪኡ ንሳልሳይ ደረጃ ንምሓዝ ኣብ ቅፅበታዊ ውድድር ሳልሳይ ደረጃ ሒዙ ብጃኣው ኣልሜዳ ተሳዒሩ ድሕሪ ቁሩብ መዓልታት ፖጋቻ ኣብ ኢል ሎምባርዲያ ንኻልኣይ ዓመቱ ተዓዊቱሉ ንመጥቃዕቲ ቪቼንዞ ኒቫሊ ምላሽ ብምሃብ ነቲ ኢጣልያዊ ነታ መሪሓ ዝነበረት ጉጅለ 30 ኪሎ ሜትር ክተርፎ ከሎ ኣርኪቡ ብምሕላፍ ነቲ ኣብ ቅድሚኡ ዝነበረ ፋውስቶ ማሳንዳ ኣርኪቡ ኣብ ቅፅበታዊ ውድድር ስዒሩ ተዓዋቲ ኮይኑ ድሕሪ ፋውስቶ ኮፒን ኤድ መርክስን ኣብ ሓደ ዓመት ክልተ ሓወልትታትን ዙሩን ዝተዓወተ ሳልሳይ ተቐዳዳማይ ኮይኑ ከምኡ እውን ኣብ ሓደ ዓመተ ስፖርት ዙር ፈረንሳን ዙር ላምቦርጊኒን ዝዓተረ 4ይ ተቐዳዳማይ ኮይኑ ድሕሪ ኮፒ ኤድ መርክስ በርናን ሂኖትን ከምኡ እውን ድሕሪ 42 ዓመታት ናይ መጀመርያ ነዚ ዓወታት ዝተጎናፀፈ ብምዃን ኣንፀባራቒ ዓመት ኣሕሊፉ ክቡራት ተዓዘብትና ንሎሚ ዘዳለናዮ ቀዳማይ ክፋል ኣብዚ ዛዚምና ኣለና ክሳብ ብኻልኣይን ዛዛምን ክፋል ዝመፀኩም ሰላም ወሰናይ